ናብታ ኣብ ትልምኻ ዘእተኻያ፣ ሕልፊ ኩለን እትርህርሃላን እተፍቅራን ጓል ደጋጊምካ ትድውለላ፣ ግን መልሲ የለን። መልእኽቲ ጽሑፍ ትሰድድ እሞ፣ ሰዓታት ምስ ሓለፉ፣ "ኣብ ስራሕ ኣለኹ" ወይ ድማ "ደኺመ እየ ጸኒሐ መሊሰ ክድውለልካ እየ" ኢላ ብዝሑል ቃላት ትምልሰልካ። ድሕሪኡ ሰዓታት ይሓልፉ፣ መዓልታት ይነጉድ፣ ድምጺ ግን የለን። ግን ሕሰቦ፣ ንሳ ጸገም ከጋጥማ ከሎ፣ ገንዘብ ክሓጽራ ከሎ፣ ምስ መሓዙታ ተባኢሳ መጽናዕንዒ እንተደልያ፣ ወይ እውን ናይ መጓዓዝያ ጸገም እንተጋጥማ፣ ቀዲሙ ዝዝከር ቁጽሪ ስልኪ ናትካ እዩ። ንስኻ ድማ ከምቲ ልሙድ ሕያዋይን ሓላይን ሰብ ስለ ዝኾንካ፣ ኩሉ ስራሕትኻ ገዲፍካ ናይ ባዕልኻ ግዜ ሰዊእኻ ትበጽሐላ። ንሳ ድማ ነቲ እትገብረላ ዘለኻ ኩሉ ነገር ኣስተማቒራ፣ ብዝሑል ስምዒት፣ "ንስኻ እኮ ንዓይ ፍሉይ ሰብ ኢኻ፣ ከምዚ ከማኻ ዝርደኣኒ የለን" ትብለካ። ኣይትታለል። እዚ ንዓኻ ፍቕሪ ይመስለካ ይኸውን። መሪር ሓቂ ግን ንስኻ ንዓኣ ፍቕረኛ ወይ ድማ መጻምድቲ ዘይኮንካስ፣ ንጥቕማ ወይ ድማ መደበሪ እትጥቀመሉ መሳርሒ ጥራይ ኢኻ። ንሳ ንዓኻ ከም ሓቀኛ ስምዒታዊ መጻምድቲ ዘይኮነስ፣ ከም ምቹው ጸጋ ገይራ እያ እትርእየካ። ሎሚ ኣብ ኣንድሮሜዳ ማይንድ መብዛሕትኦም ደቂ ተባዕትዮ ብሽም ፍቕሪ ተሸፊኖም ዝወድቁሉ ስነ ልቦናዊ መጻወድያ ክንዛረብ ኢና። ሓንቲ ጓል ከም ዘይተፍቅረካን ንግዝያዊ መዘናግዒ ወይ ድማ ጥቕሚ ጥራይ ከም እትጥቀመልካን ዘርእዩ ሓሙሽተ ምልክታት ኣለዉ። ዓይንኻ ክትከፍት፣ ክብረትካ ክትምልስን ግዜኻን ስምዒትካን ክትቁጥብን ክሳብ መወዳእታ ምሳይ ጽናሕ። ኣብ ዓውዲ ዝምድናታት ፍቕሪ ካብ ዘይምርካብ ንላዕሊ ዘቐንዙ ነገር እንተልዩ፣ ፍቕሪ ከም ዘለካ እናሓሰብካ ንጥቕሚ ጥራይ ትውዕል ከም ዘለኻ ምስ ትርዳእ እዩ። ሰብኣዊ ፍጡር ስምዒቱ፣ ግዜኡ፣ ገንዘቡን ጸዓቱን ንሓደ ዝፈትዎ ሰብ ክህብ ከሎ ባህርያዊ እዩ። ይኹን ደኣ እምበር፣ እቲ እትህቦ ዘለኻ ኩሉ ነገር ንዓኻ ንምምዝማዝ ጥራይ ዝግበር ስዉር ስልቲ እንተዝኸውንከ? ማሕበራዊ ስነ ልቦና ከም ዝገልጾ፣ ሰባት ንኻልኦት ንጥቕሞም ክጥቀምሎም ከለዉ ቅድመ ኩነት ዘለዎ ተገዳስነት የርእዩ እዮም። እዚ ማለት ተገዳስነቶም ፍጹም ቀጻልነት የብሉን፣ ዝውሰኽን ዝቕነስን ብመሰረት ኣብቲ እዋን ዘለዎም ናይ ጥቕሚ ድሌት ጥራሕ እዩ። ሓንቲ ጓል ከም ዘይተፍቅረካን ንጥቕሚ ጥራይ ከም ትደልየካን ዝሕብሩ ሓሙሽተ ምልክታት እዞም ዝስዕቡ እዮም። ምልክት 1፣ ሰሌክቲቭ ኢኒሼቲቭ ወይ ድማ ምርጫዊ ተበግሶን ሃይፐርጋምን። ፍሉጥ ጸሓፍን ተመራማርን ሮበርት ግሪን ኣብቲ ዘ ሎውስ ኦፍ ሁማን ኔቸር ወይ ድማ ሕግጋት ተፈጥሮ ሰብ ኣብ ዝብል መጽሓፉ፣ ሓደ ሓደ ሰባት ንሰባት ከም መሳርሒ ምቾት፣ ረብሓ ወይ ድማ ስልጣን ጥራይ ከም ዝጥቀምሎም ይገልጽ። እዚ ኸዓ ጽግዕተኛ ርክብ ይበሃል። ንሳ ተበግሶ እትወስድ ክፍተት ወይ ከዓ ጸገም ከጋጥማ ከሎ ጥራይ እዩ። እዚ ሰሌክቲቭ ኢኒሼቲቭ ወይ ድማ ምርጫዊ ተበግሶ ይበሃል። ካብዚ ብተወሳኺ ኣብ ማሕበራውን ስነ ልቦናውን ርክብ ሃይፐርጋሚ ወይ ድማ ካባኻ ንላዕሊ ዝኾነ መጻምድቲ ናይ ምድላይ ባህሪ ዝበሃል ስነ ህይወታውን ስነ ልቦናውን ኣምር ኣሎ። እዚ ኣምር ከም ዝሕብሮ፣ ሓንቲ ጓል ብተፈጥሮኣ ካባኻ ብደረጃ፣ ቁጠባ ወይ ድማ ስነ ልቦናዊ ሓይሊ ዝበለጸን ዝለዓለን መራሒ ወዲ እያ ትደሊ። ንዓኻ ግን ከም መራሒ ዘይኮነስ ከም ኣገልጋሊ ወይ ድማ ናይ ጥቕሚ ምንጪ ገይራ እንተሪኣትካ፣ ነቲ ህይወታ ዘድልያ ነገራት ካባኻ እናወሰደት ዝሐሸ ኣማራጺ ክሳብ እትረክብ ጥራይ እያ ምሳኻ እትጸንሕ። ሕሰቦ፣ ካብ ሰኑይ ክሳብ ዓርቢ ንዝሰደድካላ መልእኽቲ ጽሑፍ መልሲ የብላን። ከመይ ውዒልኪ ኢልካያ፣ ንሰዓታት ጸኒሓ ደሓን እየ ትብለካ። ቀዳም ግን እቲ ብሓቂ እትፈትዎ ወዲ ምስኣ ግዜ ንምሕላፍ ትልሚ ስለ ዘይሓዘላ፣ ባዕላ ተበግሶ ወሲዳ ትድውለልካ እሞ፣ "ሄሎ፣ ሎማዓንቲ ደቢሩኒ ኣሎ፣ ሻሂ ክንሰቲ ንኽእል ዶ?" ትብለካ። እዚ ዘርእዮ፣ ንሳ ንመዘናግዒ እምበር ንዓኻ ከም ሰብ ወይ ድማ ንፍቕሪ ኣይደልየትካን። ንስኻ ንዓኣ ፕላን ቢ ወይ ድማ ተተካኢ ኣማራጺ ጥራይ ኢኻ። ምልክት 2፣ ስምዒታዊ መንደቕን ናርሲሲዝምን። ኣብ ስነ ልቦና ሬሲፕሮሲቲ ወይ ድማ ምልውዋጥ፣ ክልተኣዊ ምሃብን ምቕባልን ዝበሃል ወርቃዊ ሕጊ ኣሎ። ኣብ ዝኾነ ጥዑይ ሰብኣዊ ርክብ ስምዒት ክልተ መንገዲ እዩ። ንሳ ግን ስምዒታዊ ድጋፍ ካባኻ ጥራይ እያ ትደሊ። ንሳ ንሰዓታት ብዛዕባ ጸገማታ ክትዕልለካ፣ ክትነብዐልካን ክተማርረልካን ትኽእል እያ። ኣብዚ ግዜ ንስኻ ንዓኣ ስነ ልቦናዊ ቴራፒስት ትኾነላ። ንስኻ ብግዴኻ፣ "ሎሚ ኣብ ስራሕ ተጨኒቐ ውዒለ፣ ሓደ ዓብዪ ጸገም ኣጋጢሙኒ" ምስ በልካያ፣ ነቲ ስምዒትካ ትኹረት ኣይትህቦን እያ። "ኦ፣ ይገርም እዩ፣ በል ጸኒሐ ክድውለልካ፣ ሕዚ ስራሕ ኣለኒ" ኢላ ብሃንደበት ርእሰ ጉዳይ ትቕይሮ። እዚ ምልክት ናርሲሲዝም ወይ ድማ ዓርስኻ ጥራይ ናይ ምፍታው ሕማም ባህሪ ክኸውን ይኽእል እዩ። ሓደ ናርሲስት ዝኾነ ሰብ ንዓኻ ከም መጻምድቲ ዘይኮነስ ከም ምንጪ ስምዒት እዩ ዝርእየካ። ንሳ ንዓኻ ከም ስምዒታዊ መድረኽ እያ እትጥቀመልካ። ነታ ስምዒታዊ ጸግዕን ጸቕጥን ክተራግፈሉ እትጥቀመሉ መንደቕ ገይራ እያ እትርእየካ። ኣብዚ ክትርድኦ ዘለካ ሓቂ፣ ንሳ ኣባኻ ጸገም ኣራጊፋ እያ ትኸይድ። ናትካ ስምዒት ግን ንዓኣ ሸኽሚ እዩ። ብዘይ ኣኽብሮት ድማ ሓቀኛ ስሕበት ክህሉ ኣይኽእልን እዩ። ሳልሳይ ምልክት፣ ናይ ወልፊ መጻወድያ። ንስኻ ዋጋ ዘለካ ወዲ እናሃለኻ፣ ንምንታይ ኢኻ ንኣዋርሓት ወይ ድማ ዓመታት ምስ ከምዚ ዓይነት ጓል እትጸንሕ? መልሲ ናይዚ ሕቶ ኣብ ኢንተርሚተንት ሪኢንፎርስመንት ወይ ድማ ሓልሓሊፉ ዝወሃብ ዓስቢ ወይ ድማ ቁንጣሮ ተስፋ ኣብ ዝበሃል ስነ ኣእምሮኣዊ ተርእዮ እዩ ዘሎ። እዚ ልክዕ ከም ቁማር እዩ። ኣብ ናይ ቁማር ማሽን ወልፊ ዝፍጠር መዓዝ ከም እትስዕር ስለ ዘይትፈልጥ እዩ። እታ ጓል እውን ነዚ ስልቲ እያ እትጥቀም። ንሳ ኩሉ ግዜ ዝሕልቲ ኣይኮነትን። ሓልሓሊፉ ትርሕቓ ከም ዘለኻ ክትግንዘብ ከላ ብጣዕሚ ርህርህትን ተፈቃሪትን ትኸውን። ብጣዕሚ እየ እኮ ዝፈትወካ ትብለካ። እዚ ድማ ንዓኻ ዓብዪ ተስፋን ናይ ዶፓሚን ናህርን ይህበካ። ድሕሪ ሒደት መዓልታት ግን ተመሊሳ ትርሕቐካ። ስልኪ ኣይተልዕልን፣ ንስኻ ድማ ነታ ጽብቕቲ መዓልቲ ዳግም ንምርካብ ትጽበ። እዚ ሓልሓሊፉ ዝወሃብ ቁንጣሮ ፍቕሪ ንኣእምሮኻ ወልፈኛ ገይርዎ ኣሎ። እዚ ድማ ሓደ ካብቶም ምልክታት ሓደጋ እዩ። ሓንቲ ብሓቂ እትፈትወካ ጓል ስምዒታ ቀጻልነት ኣለዎ። ንዓኻ ንምቁጽጻር ኢላ ዝሑልን ምቕእትን ኣይትኾነካን እያ። ራብዓይ ምልክት፣ መሸፈኒ ዕርክነት። እዚ ዝኸፍአን ዝረቐቐን ናይ ሞራል መጥቃዕቲ እዩ። ንሳ ኩሉ ጥቕማ ጥቕሚ ፍቕረኛ ትወስድ፣ ካባኻ ገንዘብ ትጥቀም፣ ግዜኻ ትወስድ፣ ክትሕግዛን ክትከላኸለላን ትጽበ። ኣብዚ ግዜ ንስኻ ንምንታይ ዝምድናና ወግዓዊ ዘይኸውን፣ ንምንታይ ስምዒተይ ዘይትርድዮ ክትብላ ከለኻ ግን ንሳ ነቲ መሸፈኒ ዕርክነት ተውጽኦ። ብሃንደበት ይቕሬታ፣ ንሕና እኮ ኣዕሩኽ ጥራይ ኢና፣ ንዓኻ ከም ሓወይ ጥራይ እየ ዝርእየካ፣ ወይ ድማ ኣነ ፍቕረኛ ኣለኒ ትብለካ። እዚ ጋዝላይቲንግ ወይ ድማ ንገዛእ ርእስኻ ከም ጌጋ ጌርካ ናይ ምሕሳብ ስነ ልቦናዊ ምጭብርባር ይበሃል። እዚ ኩለይ መዓልትታት ፍቕረኛ ከም ዘይብላ ኮይና ንፍቕሪ ዝዕድም ኣቀራርባ እናርአየትካ ትጸንሕ እሞ፣ ሓቂ ክተውጽኦ ከለኻ ንሳ ከም ገበነኛ ወይ ድማ ተጸጋዒ ኮይኑ ንኽስምዓካ ትገብር። ንሳ ኣብ ልዑል ናይ ዕርክነት ሓጹር ዓጽያትካ ኣላ። ጥቕሚ ትወስድ፣ ግዴታኣ ግን ኣይተማልእን። ሓደ ዋግኡ ዝፈልጥ ወዲ ከምቲ ሓላዊት ላሕሚ ምዃኑ ኣቋሪጹ ደዋቱ እዩ ዘኽብር። ሓምሻይ ምልክት፣ ምስጢራዊ ህይወትን ስትራተጂ ምርሓቕን። ኣብ ዓለም ማሕበራዊ ሚድያ ንስኻ የለኻን። ምስኣ ኣብ ጽቡቕ ቦታ ክትውዕል ከለኻ ንሳ ፎቶ ተልዕል እሞ ኣብ ስቶሪ ትልጥፎ። ንዓኻ ግን ክሮፕ ገይራ ወይ ድማ ቆሪጻ ተውጸካ ወይ ድማ ኢድካ ጥራይ ከም ዝረአ ትገብሮ። ከምዚ እትገብረሉ ምኽንያት ንሳ ወትሩ ሲንግል ወይ ድማ መጻምድቲ ዘይብላ ጓል ኮይና ክትቀርብ ስለ ትደሊ እዩ። ዝሐሸ ሰብ ዝለዓለ ደረጃ ዘለዎ ወዲ ክሳብ እትረክብ ትጽበ ኣላ። ንዓኻ ኣብ ማሕበራዊ ሚድያ ዘይትልጥፈካ ካልኦት ክሃድንዋ ዝደልዩ ደቂ ተባዕትዮ ከይርሕቕዋ ስለ ትፈርሕ እዩ። ንስኻ ስፔር ፓርት ወይ ድማ መተካእታ ክፋል ጥራይ ኢኻ። ሓቀኛ ፍቕሪ ዘለዋ ጓል ብኣኻ ትሕበን እያ። ሓቀኛ ሰብኣይ ዋግኡ ባዕሉ እዩ ዝውስን። ካብዚ ስምዒታዊ መጻወድያ ወጺኻ ክብረትካ ንምምላስ እዞም ቀጺሎም ዘለዉ ሓሙሽተ ናይ ምኽሪ ስጉምትታት ውሰድ። ቀዳማይ፣ ኣይኾንን ምባል ልመድ። ንሳ ኣብ ናታ ምቹው ግዜ ጥራይ ክትረኽበካ እንተጸዊዓትካ፣ ሎሚ ስራሕ ኣለኒ በላ። እዚ ምስ በልካ እንተተቖጢዓ፣ ንዓኻ ዘይኮነስ ነቲ ካባኻ እትረኽቦ ኣገልግሎት እያ ትፈቱ ነይራ ማለት እዩ። ካልኣይ፣ ስምዒታዊ ጸዓትካ ሓሉ። ንስኻ ናይ ማንም ሰብ ስምዒታዊ መሕጸቢ ኣይኮንካን። ናትካ ስምዒት ክትሰምዕ ድሌት እንተዘይብላ፣ ካብቲ ዕላል ቀልጢፍካ ዓርስኻ ግልል። ሳልሳይ፣ ነቲ ወልፊ ኣቋርጾ። ዝሑልን ምቕእትን ዝገብረካ ዘሎ ባህሪ ፍቕሪ ዘይኮነስ ስምዒታዊ ምቁጽጻር ምዃኑ ተረዲእካ ካብቲ ናይ ተስፋ ቁማር ውጻእ። ራብዓይ፣ ንዕርክነት ብዕርክነት ረኣዮ። ንሳ ኣዕሩኽ ጥራይ ኢና እንተ ኢላትካ፣ ንስኻ እውን ከም ዝኾነ ወዲ ዓርክኻ ረኣያ። ወጻእታት ኣይትኽፈለላ፣ ፍሉይ ሓልዮትን ክንክንን እውን ኣይተርእያ። ሓምሻይ፣ ኣበይ ከም እትውዕል ኣስተውዕል። ጸዓትካ ኣብ ጅምን ስፖርትን ኣውዕሎ፣ ኣእምሮኻ ድማ ብፍልጠት ኣብልሓዮ። ኣብ ስራሕኻን ዕላማ ህይወትካን ድማ ኣትኩር። ዓለም ብኣዋልድ ዝመልአት እያ። ንሳ ንዓኻ ተጠባባቒ እንተ ገይራትካ፣ ንስኻ ድማ ንዓኣ ሕሉፍ ታሪኽ ግበራ። ካብ ዘይተኽብረካ ጓል ርክብ ምውጻእ ጅግንነት እዩ። እዚ ኣንድሮሜዳ ማይንድ እዩ። ነብስኹም ፍለጡ፣ ህይወትኩም ድማ ትርጉም ይሃልዎ። ቪድዮና እንተፈቲኹሞ፣ ላይክ፣ ሼር፣ ሳብስክራይብ ብምግባር ቤተሰብ ኣንድሮሜዳ ማይንድ ኩኑ።